ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ናብ ውድድር ቡያ፣ መሶብ ፍልጠት ታሪኽ ዝሽሻያ። ሰላም ዝኸበርኩም ተኸታተልቲ መደብ ውድድር ታሪኻዊ ፍልጠት ቡያ፣ ከመይ ቀኒኹም? ንሎሚ መቐጸልታ ናይቲ ዝሓለፈ ሰሙን ዝተፈነወ ካልኣይ ክፋል ናይ ውድድር ታሪኻዊ ፍልጠት ኣብ መንጎ ካብ ንኡሳን ዞባታት ዞባ ዓንሰባ ዝተዋጽኡ መንእሰያት ሰራሕተኛታት እዩ ክኸውን። ተወዳደርቲ ናብ መድረኽ ክጽውዐ፣ ከምቲ ልሙድ ምክትታልኩም ይዕድም። ንጉሰ ኣብርሃ ካብ ንኡስ ዞባ ዒላ በርዕድ። ጠዓመ ወልደጋብር ካብ ንኡስ ዞባ ከረን። ራሄል ኪዳነ ካብ ንኡስ ዞባ ከረን። ሕራይ ተወዳደርቲ፣ እንኳዕ ደሓን መጻኹም። ሕራይ ንጉሰ፣ ቀዳማይ ተሓታቲ ኢኻ ዘለኻ። ኣብ ንኡስ ዞባ ዒላ በርዕድ ኣበየናይ ትካል ኢኻ ትሰርሕ? ኣብ ትካል ኣግሮ ኢንዳስትሪ ዒላ በርዕድ። ዒላ በርዕድ። ኣብኡ ከም ምንታይ፣ ኣብ ኣግሮ ኢንዳስትሪ ዒላ በርዕድ ከም ምንታይ፣ እንታይ እዩ ሞያኻ? ክኢላ በዓል ሞያ ሕርሻ። ኣብ ክኢላ ዓቕሚ ሕርሻ ማለት እዩ። ጽቡቕ። ነዚ ውድድር ከመይ ኢኻ ተዳሊኻሉ? ተዛማዲ ደሓን ዝኾነ ምድላዋት ገይረ ይብል። ትፈቱ ዲኻ ዓውዲ ታሪኽ? እወ። ከተንብብ ከለኻ? ማለት ብምንባብ ብገለ እምበር ዓውዲ ኣይኮነን። እወ፣ ከም ተገዳስነት ከም ዝንባለ ግን ዝተፈላለዩ ናይ ታሪኽ ጽሑፋት ምንባብ እፈቱ እየ። ተንብብ ከለኻ ሕጂ ኣለዉ እቲ ዛንታ፣ እቲ ዋሕዚ ናይ ዛንታ ይተሓዘልካ እዩ። ድሕሪ ዕለት ኣሎ፣ ቁጽርታት ኣለዉ፣ ሓንሳ ሓንሳ ኣስማት ኣለዉ። ሕጂ ምናልባት እቶም ኣስማት ኣገደስቲ ክኾኑ ይኽእሉ እዮም። ቁጽሪ፣ ዕለት ክሳብ ክንድኡ ዝርዝር ክኣቱ ከሎስ ኣገዳሲ ኢልካ ትሓስብ ዶ? እወ፣ ታሪኽ ክዝንቶ እንድሕር ኮይኑ፣ ሙሉእ ስእሊ ክህልዎ ኣለዎ እንድዩ፣ መዓስን ኣበይን ብኸመይ ተፈጺሙ ዝብል ሙሉእ ኣዛናትዋ ከማልእ ክኽእል ኣለዎ። ኣነ ብውልቀይ ክሪኦ እንከለኹ፣ ናይ ታሪኽ ጽሑፋት ከንብብ እንከለኹ ግን፣ ኣብቲ ደቀቕቲ ሓበሬታት እዞም ትጠቕሶም ዝጸናሕካ ዕለታት ገለ ብዙሕ ኣይግደስን እየ። ከም ታሪኽ እንታይ መልእኽቲ ከመሓላልፍ ይኽእል፣ እቲ ዓሚቕ ትንተናዊ ሓሳብ ናይቲ ዛንታ እየ ዝግደስ። ጽቡቕ። ከምኣቶም ነገራት እንድሕር መጺኦምኻ ሕቶታት ደኣ ብኸመይ ክትውድሆም ኢኻ ኣብዚ ውድድር? ቁሩብ ፍትነሎም። ቁሩብ ትፍትነሎም እምበር በቃ ሸለል ክንብሎም። እሞ ከይሓተትኩ ዶ ክነጥረን ከማን እንድሕር ኣለዋ? ከም ዘይመለስካየን ክሓስበን? እዚኣ ጽብቕቲ። ከም ዘይመለስካየን እየ ግና ክሓስበን። ፍትነላ ግን ጽቡቕ እዛ ሓሳብ ኣምጺኻ ዘለኻ ኸኣ። ንኻልእ ግዜ ማለት እዩ። ወይስ? ሕራይ። እሞ ናብ ቀዳመይቲ ሕቶ ክንሰግር ኢና። ሰናይ ዕድል። ብ27 ሚያዝያ 1953 ኣብ ወግዓዊ መኽፈቲ ባይቶ ኤርትራ ተረኺቡ፣ ካብ 1 መስከረም ጀሚሩ ኤርትራ ናይ ንጉሰ ነገስት መንግስቲ ግዝኣት እያ። ኤርትራ ምስ ኢትዮጵያ እኖኣ ሓቢራ ኣላ ዝበለ በዓል ስልጣን መን እዩ? እንደራሴ ኣንዳርጋቸው መሳይ። ሙሉእ መልሲ! ሙሉእ መልሲ! ሙሉእ መልሲ! ካብ 1 መስከረም ጀሚሩ ኤርትራ ናይ ንጉሰ ነገስት መንግስቲ ግዝኣት እያ። ኤርትራ ምስ ኢትዮጵያ እኖኣ ሓቢራ ኣላ ዝበለ በዓል ስልጣን ወኪል ንጉሰ ነገስት ኣብ ኤርትራ እንዳርጋቸው መሳይ እዩ ማለት እዩ። ሙሉእ መልሲ ረኺብካ ኣለኻ ንጉሰ። ጠዓመ። ኣረ። ጠዓመ፣ ካበየናይ ትካል ኢኻ ኣብ ከረን? መምህር እየ። መምህር ኢኻ? እወ። ኣበየናይ ቤት ትምህርቲ? ካልኣይ ደረጃ ዲኻ ትምህር? ማእከላይ ደረጃ እየ ዝምህር። ማእከላይ ደረጃ እየ ዝምህር። ኣበየናይ ቤት ትምህርቲ እዩ? ሕጂ እኳ ካልኣይ ዓመተይ ሳዋ እንድየ ጸኒሐ። ሕጂ ብዕረፍቲ መጺአ ኣለኹ። ግን እቲ ቀንዲ መደበይ ኣብ ቤት ትምህርቲ ኣልናህዳ ዝበሃል ንመገዲ ዳዕሪት እንዳኸድካ ዝርከብ ማእከላይን መባእታን ደረጃ ቤት ትምህርቲ እዩ። ኣብ ናይ ማእከላይ ደረጃ እዩ ናተይ ምድብ ግን። እንታይ ዓውዲ ኢኻ ትምህር? ምምሃር እኮ ኣብ ምምሃር ምስትምሃር ኣይጸናሕኩን። ኣብኡ ጉዳያት ተምሃሮ እየ ነይረ ቅድም። ኣብዚ ቤት ትምህርቲ? ኦ። ኣብ ሳዋ ኸ? ኣብ ሳዋ ኸኣ ናይ ፖለቲካ መምህር። ስለዚ ፖለቲካ ኸኣ ምስ ታሪኽ ኣዝዩ ምትሓሓዝ ኣለዎ። እወ፣ ታሪኽ ናይ ኤርትራ ግን ባሕሪ እዩ። እታ ትበጽሓካ ሕቶ እያ ትውስና ማለት እዩ። ስለዚ ኣየናይ ጭልፋ ናባኻ መጺኣ ኣላ እዩ እቲ ሕቶ። ንሳ እታ ጉዳይ። እሞ ኣየነይቲ ጭልፋ ትመጸካ ዘላ ኮይኑ ይስምዓካ? እታ ዕድለኛ ክንብላ ኢና። እታ ዕድለኛ። እወ። እሞ ከም ቃልካ ይግበረልካ። ኣሜን። ቀዳመይቲ ሕቶኻ፣ ፈደሬሽን ኤርትራ ምስ ኢትዮጵያ ኣብቲ ዝተተግበረሉ ዕለት ክንዲ ዝበዓል ገይሩ። እቲ ዝወሰኖ መዓልቲ መዓስ ነይሩ? ግዜ ስለ ዝኾነት፣ ዕለት ስለ ዝኾነት፣ ሓንቲ ዕድለ ኣስተውዒልካ ግዜኻ ከኣ ትጠቕመላ። ኣይፈለጥኳን። እሞ ኢድካ ሂብካ? ኣይፈለጥኳን። ናይ 30 ሰከንድ ዕድል ኣለካ መስለኒ፣ 20 ሰከንድ። ከየበላሽዋ። ኣይፈለጥኳን። ፈትን። ኣጆኻ ፈትን። ሓንቲ ዕለት። ገድፋ እሞ። ገዲፍካያ ኣለኻ ጠዓመ፣ ግዜ እውን ኣኺላ ኣላ። ፌደሬሽን ኤርትራ ምስ ኢትዮጵያ ኣብቲ ዝተገብረሉ ዕለት ክንዲ ዝበዓል፣ መንግስቲ ኢትዮጵያ ኣቐዲሙ ከም ዝበዓል ገይሩ ነይሩ። እቲ ዝወሰኖ መዓልቲ ከኣ 11 መስከረም ወይ ድማ ኣብ በዓል ቅዱስ ዮሃንስ 1 መስከረም ብግእዝ እዩ ነይሩ ማለት እዩ። ራሄል፣ ራሄል ካበየናይ ትካል ኢኺ? ካብ ሃማመተኤ ንኡስ ዞባ ከረን። ሃማመተኤ ንኡስ ዞባ ከረን። ጽቡቕ። ኣብ ንኡስ ዞባ ከረን ሃማመተኤ እንታይ እንታይ ንጥፈታት ኢኹም ተካይዱ? ሃማመተኤ ንኡስ ዞባ ከረን ዝተፈላለዩ ንጥፈታት የካይዱ። ካብ ዘካይድዎ ድማ ተምሃሮ ሕመረትን ፊተውራርን ይምህሩ፣ ትልሂት ይምህሩ፣ ሞያዊ ስልጠናታት የቕስሙ። ንመንእሰያት ጽጉማት ድማ ናይ ብሞያ ኣሰልጢኖም ከም ስራሕ ከም ዝረኽቡ ይገብሩ። ጽቡቕ። ኣብዚ ውድድር እዚ ብኸመይ ኢኺ ተዳሊኽሉ? ኣነ ብዓቕመይ ተዳልየ ይብል። ናይ ኣብ ታሪኽ ቅድሚ ሕጂ ዝኾነ ምስኡ ዝተኣሳሰር ወይ ብኸምኡ ዓውዲ ተማሂርኪ ዲኺ? ምስቲ ዓውድስ ምትእስሳር ኣለኪ ድዩ? እወ፣ ብፖለቲካል ሳይንስ እየ ወዲአ። ብፖለቲካዊ ስነ ፍልጠት ኢኺ ወዲእኺ። እወ። ስለዚ ሓደ ካብ ዋላ ትሕምብስሉስ ትኽእሊ ኢኺ እዚ ዓውዲ ማለት እዩ። እወ፣ ታሪኽ ግን ገፊሕ ስለ ዝኾነ፣ ካብ ጫፍ ናብ ጫፍ ስለ ዝኾነ፣ ዓይነት ትበጽሓካ ኢኻ ዘይትፈልጦ እምበር፣ ትፈልጦ ትኽእል ኢኻ እቲ ፍጻሜታት። እሞ ከምዛ ናይ ጠዓመ ታሪኽስ ንጭልፋ ትበጽሓኪ ትኸውን ንስኺ እውን። እሞ ሰናይ ዕድል። ናብታ ቀዳመይቲ ሕቶኺ። እንግሊዝን ሃይለ ስላሴን ንቁጠባዊ መሓውራት ኤርትራ ከልምስሉ ዝተራእዩ ቀንዲ ምኽንያት እንታይ ነይሩ? ሓደ እቲ ኣብ ኤርትራ ዝነበሩ ናይ ካምፓኒታት ናብ ኢትዮጵያ ኣግዒዞሞ። ካልኣይ እቶም ኣብ ኤርትራውያን ኣብቲ ስራሕ ንኸሳትዎም ኣይከኣሉን። ነቶም ናይ ቀደም ኢታላውያን ዝነበሩ ናብቲ ቦታ ናይ ስርሖም ስለ ዝመለስዎም፣ ኣብኡ ስርሑ ስለ ዝነበሩ፣ እቶም ኤርትራውያን ከኣ ትሑት ደረጃ ዓቕሚ ናይ ትምህርቲ ስለ ዝነበሮም፣ ኩይኖ ናይ ምልእኣኻ ዘይኮነ፣ ኣብቲ ቆጠባዊ ዓቕሞም ክሳተፉ ኣይከኣሉን። ግብረ ሽበራ ከዓኒ ብብዝሒ ስለ ዝነበረ፣ ሽቕለት ኣልቦነት ኣብ ኤርትራ ብልዑል ደረጃ ስለ ዝተኣታተወ። እንታይ እያ ትብል? ቁጠባዊ መሓውራት ኤርትራ ከልምስሉ ዝተራእዩ ምኽንያት። እወ፣ እሞ እቲ ኢንዳስትሪ ንእንታሽሙ ሰዲዶሞ፣ ንኢትዮጵያ ሸይጦሞ፣ ንረቢጦሞ። ግዜ ኣኺላ ኣይመለስክያን። እታ ሕቶ እንታይ እያ ትብል ነይራ? ነዘን ዝጠቐስክየን ንዝገበሩሉ ምኽንያት እያ። እዘን ዝጠቐስክየን ቁጠባዊ መሓውራት ኤርትራ ንኽለምስ ዝገበርዎ ፍጻሜታት እዮም። ነዞም ፍጻሜታት ንኽገብሩ ዝደረኾም ምኽንያት እንታይ እዩ ነይሩ እያ ትብል ነይራ። እታ መልሲ ኸኣ ኤርትራ ብቁጠባ ርእሳ ኣይትኽእልን እያ ብዝብል ምስምስ ናብ ኢትዮጵያ ንምልሓቓ እዩ ማለት እዩ። ነዛ ምኽንያት እዚኣ ዓሊሞም ከኣ ነቲ ቁጠባ ናይ ኤርትራ ኣልሚሶሞ ማለት እዩ። ንጉሰ? ንጉሰ፣ ቅድሚ ሕጂ ተወዳዲርካ ትፈልጥ ዲኻ ዝኾነ ዓይነት ውድድር? እዚኣ በኹር ተመክሮ ናተይ። በኹር ተመክሮ ናይ ውድድር። ዋላ ብዝኾነ ካልእ ዓውዲ ተወዳዲርካ ኣይትፈልጥን። ሓፈሻዊ ፍልጠት ጥራይ ዘይኮነስ ውድድር ዝበሃል። ካብ ሓፈሻዊ ፍልጠት ወጻኢ ብዙሕ ዓይነት ውድድራት ኣሎ። እወ፣ ኣብ ዝኾነ። ኣሎ ንወዳደሮ ብዙሕ ካልእ ዳ። እንታይ ኣሎ ካብኡ? ኩዕሾ ንባዕሉ ውድድር እዩ። ስፖርታዊ ውድድራት ኣሎ። ተጻዋታይ ኩዕሶ ኢኻ? ኖ፣ ኣብ ገለ ኣጋጣሚታት ሲ ከም ትፍትኖ ውድድር እንዲኻ ኢልካኒ፣ ካልኦት ውድድራት እውን ኣይሰኣንን ንኾን ንፍትኖም ማለት እዩ። ንኣብነት ኣብ ናይ ስነ ጽሑፍ ውድድር ግን ይወዳደር እዩ። ናይ ስነ ጽሑፍ ሕጂ እንታይ ግጥሚ ዲኻ ትጽሕፍ? ሓጺር ዛንታ? ግጥሚ፣ ሓጺር ዛንታ፣ ኣርቲክል እውን የዳሉ ማለት እዩ። ክንደይ ወጺኻ ትፈልጥ? ብተርታ። ኣብ ገለ ቀዳማይ፣ ኣብ ገለ ካልኣይ፣ ኣብ ገለ ሳልሳይ፣ ኣብ ገሊኡ ኸኣ ደረጅኡ ዘይፍለጥ ውጽኢት ዘይተነግሮ ማለት እዩ። ሕጂ ቀዳማይ ወጺኻ ትፈልጥ ኢኻ። እንታይ እንታይ ይጥዕም ቀዳማይ ምውጻእ? ኣነ እቲ ቀዳማይ ካልኣይ ምውጻእ ኣይኮንኩን ዝያዳ ዘስተማቕሮ። ብፍላይ ኣብ ናይ ስነ ጽሑፍ ውድድር፣ ኣብቲ ውድድር ምህላው እየ ዝፈትዎ ቀንዲ ማለት እዩ። ምኽንያቱ ሓደ ኣብቲ ስነ ጽሑፍ ዓለም ክትኣቱ ከለኻ፣ እቲ ምሳኻ ኣብቲ ዓለም ዘለዉ ጸሓፍቲ፣ እቲ ጽሑፍ እንታይ ምዃኑ፣ ብቕዓትካ እውን ምስኡ ምስ ናይ ካልኦት ጸሓፍቲ ኣረኣእያኻ እንታይ ይመስል፣ ትምከሮ ተመክሮ ስለ ዘሎ፣ ኣነ ዝያዳ ነቲ ውድድር እየ ዝያዳ ዝግደሰሉ እምበር፣ እቲ ዝብለካ ዘለኹ፣ እቲ ዓወታት ኣይኮነን። ኣብዚኣ ኸ ከም ዓይነት ኣመለኻኽታ ኣለካ ዶ ኣብዛ ውድድር እዚኣ? ካባይ ኣይትፍለን እያ እሰ። ስለዚ ከይዓወትና እንድሕር ኣውጺናካ እውን ሲ ኣይትቕየመናን ኢኻ። ኣብታ ክመጽእ ከለኹ ዝሓስባ ዝነበርኩ እቲኣ ተመክሮ እንድያ። ኤክስፒሪየንስ ባዕሉ ኣሴት እዩ። ጽቡቕ። ናብ ካልኣይቲ ሕቶኻ ክነብል። ማሕበር መንእሰይ ፌደራሊስት ኤርትራውያን መዓስ ቆይሙ? ኣበይ? ግዜን ቦታን ትሓትት ኣላ፣ ሓሓንቲ ዕድል ኣለዋኻ። ግዜኻ እንዳሓለኻ ኣስተውዒልካ ግን ሓሲብካ። ኣጆኻ። ኣብ 1954 ኣብ ኣስመራ። እታ ዕለትን ወርሕን? ኣጆኻ። ዕለትን ወርሕን። ዕለትን ወርሕን ናይ መባልዕተይ እየ ነጊረካ። ዝኾነ እሞ ንጉሰ 2 ነጥቢ ረኺብካ ኣለኻ። ማሕበር መንእሰይ ፌደራሊስት ኤርትራውያን ብ5 መስከረም 1954 ኣብ ኣስመራ ከባቢ ማይ ጭሆት ቆይሙ ማለት እዩ። ዓመተ ምህረትን ቦታን ረኺብካየን። ሕራይ ጠዓመ። ጠዓመ ኸ ከመይ ኢኻ ምስ ቁጽሪ? ኣብ ታሪኽ ዘሎ ቁጽርታት ክትሕዞ ግቡእ እኳ እንተኾነ፣ ግን ኩሉ ክትሕዞ እውን ኣይትኽእልን ኢኻ። ግን ኣብ ታሪኽ ኣገዳሲ ስለ ዝኾነ ኸኣ ከም ኣገዳስነቱ ትቃለሰሉ ኢኻ። ሕጂ ትፈትዎ ቁጽሪ ኸ ክንደይ እያ? እዋ፣ ናተይ ላኪ ናምበር 7 እያ። ዕድለኛ ቁጽሪ። እሞ ምስ ታሪኽ ናይ ኤርትራ ተኣሳሲርካያ ትፈልጥ ዶ? ኖ፣ ኖ፣ ብኸምኡ ኣይኮነን። ኖ፣ ኖ፣ ትፈትዋ ቁጽሪ ስለ ዝበልካኒ። እወ፣ ትፈትዋ ቁጽሪ 7 ኮይና ኣላ፣ ሽዑ ምስ ታሪኽ ከተተኣሳስራ ትፍትን። እዋ፣ ብኸምኡ ኣይረኣኽዋን። ሕጂ ኣነ ዝተወለድኩላ ዕለት ከተኣሳስራ ፍትን እየ ምስ ብዙሓት ነገራት። ብኸምኡ ኣይረኣኽዋን። ላኪ ናምበር ናተይ ኢለ ጥራይ ሓሲበያ። እሞ ናብዛ ሕቶ እዚኣ ነብል ኢና። ሓንቲ ቁጽሪ እያ መልሳ። ኣብ እዋን ፌደሬሽን ፈለማ ዝቖመ መንግስቲ ኤርትራ ብኽንደይ ሴክሬታሪ ወይ ሚኒስትሪ ዝቖመ ነይሩ? ሓሙሽተ። ቁጽሪ ስለ ዝኾነት ሓንቲ ዕድል እያ። ኣይረኸብካያን ከኣ። ኣብ እዋን ፌደሬሽን ፈለማ ዝቖመ መንግስቲ ኤርትራ ብኣርባዕተ ሴክሬታሪ ወይ ሚኒስትሪ ዝቖመ ነይሩ ማለት እዩ። ራሄል፣ ራሄል ከመይ ኢኹም ቁጽርታት? ኣብ ቁጽሪ ደሓን እየ። ዓይነ ስውርቲ ብምዃነይ ኣርት ኣትየ እምበር ሳይንስ እየ ክመሃር ድሌት ነይሩኒ። ኣየናይ ዓውዲ ክትውድኢ ድሌት ነይሩኪ? ስነ ሕሳብ። ስነ ሕሳብ። መደብ ቡያ ትከታተልያ ዶ? እዋ። እንታይ ጽልዋኣ ወይ ረብሓኣ ኣብ ኣፍልጦ ታሪኽ ኣብ መንእሰያት ከመይ ትግምግምዮ? ብፍላይ ኣብዚ ንኡስ ዞባኹም። መደብ ቡያ እቲ ተምጽኦ ታሪኻዊ ጠቀስ ዳርጋ ሓንሳብ ሓንሳብሲ ትጠራጠር ኢኻ። ኣየንበብኩን ዳርጋ ኣብ ትብለሉ ደረጃ ትበጽሕ ኢኻ። እቲ ታሪኽ ስፍሓቱ ክትርእዮ እንከለኻ ኣብቲ ውድድር ማለት እዩ። ከም ውድድር ኢልኪ ዶ ትከታተልያ ዋላስ ከም ሓንቲ መደብ ናይ ኣፍልጦ ታሪኽ ኢልኪ? ከም ኣፍልጦ ታሪኽ። ከም ኣፍልጦ ታሪኽ። ጽቡቕ። እሞ እዛ ሕቶኺ ንእሽተይ ቁጽሪ ኣላታ። ትምልስያ ተስፋ እገብር፣ ቁጽሪ ስለ ትፈትዊ። ብመሰረት እቲ ኣብ 1953 ዝቐረበ ጸብጻብ መንግስቲ ኤርትራ፣ ኣብ መላእ ሃገር ክንደይ ሆስፒታላት ነይረን? ብመሰረት? ብመሰረት እቲ ኣብ 1953 ዝቐረበ ጸብጻብ መንግስቲ ኤርትራ፣ ኣብ መላእ ሃገር ክንደይ ሆስፒታላት ነይረን? መወከሲ ማለት ድዩ ዋላ ኩለን? ሆስፒታላት ኩለን። እስኪ ሓደ፣ ክልተ፣ 10። ሙሉእ መልሲ! ሙሉእ መልሲ! ብመሰረት እዚ ኣብ 1953 ዝቐረበ ጸብጻብ መንግስቲ ኤርትራ፣ ኣብ መላእ ሃገር 10 ሆስፒታላት ነይረን ማለት እዩ። ናይ ብሓቂ ቁጽሪ ትርሕሳ እያ። ንጉሰ። ኣቤት። እዞም መወዳድርትኻ ከመይ ረኺብካዮም? ኣዝዮም ንፉዓት እዮም፣ ብጣዕሚ። ኣዝዮም ንፉዓት። ብጣዕሚ። እቲ ቁጽሪ ዝዝክሮ ኩላቶም ንዓይ ዝኣበየኒ። እሞ ቁጽሪ ዘይብላ ሕቶ ዶ ክሓተካ? ጽብቕቲ። ትምልሳ ኢኻ? ወላ ክፍትነላ፣ እታ ቁጽሪ ጥራይ ኣጥፍኣለይ እምበር ካልእ። ሕራይ ደሓን። ቁጽሪ የብላን። ኣብ መጀመርታ እዋናት ፈደረሽን ኣብ ባይቶ ኤርትራ ኣካታዕቲ ካብ ዝነበሩ ጉዳያት ኣርባዕተ ጥቀስ። ህላወ እንደራሴ፣ ጉዳይ ቋንቋ፣ ባንዴራ። ሓንቲ ተሪፋ። ኣጆኻ። ግለጽ ስለ ዝኾነ ዕድል ገለ ኣይኮነን፣ እታ ግዜኻ ትጥቀመላ ትኽእል ኢኻ። ዘዝመጸ ሓሳብ ተውጽኦ ትኽእል ኢኻ። ሰለስተ ጠቒስካ ኣለኻ። ጉዳይ ላዕለዋይ ቤት ፍርዲ፣ ፌደራላዊ ቤት ፍርዲ። ካልእ፣ ቀጽል፣ ቀጽል። ሰለስተ ነጥቢ ረኺብካ ኣለኻ ንጉሰ። ኣብ መጀመርታ እዋናት ፈደረሽን ኣብ ባይቶ ኤርትራ ኣካታዕቲ ካብ ዝነበሩ ጉዳያት ሓደ ሕቶ ዜግነት ወይ ኤርትራዊ ዜጋ መን እዩ? ካልኣይ ሕቶ ወግዓውያን ቋንቋታት፣ ሳልሳይ ሕቶ ባንዴራ፣ ራብዓይ ሕቶ ወኪል ንጉሰ ነገስት ኣብ ኤርትራ ይሃሉ ዶ ኣይሃሉ፣ ናይ መወዳእታ ድማ ሕቶ መሰላት ህዝቢ ዝኣመሰሉ እዮም ነይሮም ማለት እዩ። ጠዓመ። ኣቤት። ሰራሕተኛታት ወደብ ዓሰብ ደሞዝ ክውሰኾም ዝጽውዕ ኣድማ ምስ ኣካየዱ፣ ኣብ ዓሰብ ዝነበረ ወተሃደራዊ ሓላፊ ኢትዮጵያ ኣብቲ ጉዳይ ኢዱ ብምእታው ዝገበሮ ውሳኔታት እንታይ ነይሩ? ነቶም ሰራሕተኛታት ምእሳር፣ ካብቲ ኣድማ ዝገብርሉ ዝነበሩ ከባቢታት ምስጓግ፣ ምፍርራህ ከኣ። ኣስተብህለላ እታ ሕቶ እሞ። ግዜ እንዳሓለኻ። ምእሳር፣ ምፍርራህ፣ ከምኡ ከኣ ምስጓግ ካብቲ ናይ ኣድማ ዝገብርሉ ዝነበሩ ስኩዌር ወይ ድማ ቦታ። ፈትን። እታ ግዜ ክሳብ ትውድእ። ግዜ ኣኺላ ጣዕመ። ሰራሕተኛታት ወደብ ዓሰብ ደሞዝ ክውሰኾም ዝጽውዕ ኣድማ ምስ ኣካየዱ፣ ኣብ ዓሰብ ዝነበረ ወተሃደራዊ ሓላፊ ኢትዮጵያ ኣብቲ ጉዳይ ኢዱ ብምእታው፣ ነተን ኩባንያታት ጸዊዑ ነቲ ወሰኽ ደሞዝ ክስርዝኦ ኣዚዝወን። መተካእታ ናይቶም ኤርትራውያን ሰራሕተኛታት ካብ ኢትዮጵያ ኣምጺኡ ኸኣ ኣብቲ መደብ ስራሕ ኣእትይዎም። ራሄል፣ ኣቤት። መለስክያ ነይርኪ ዶ እዛ ሕቶ? እወ። ኣብ ቡያስ ክወዳደር እየ ኢልካ ሓሲብኪ ትፈልጢ ዶ? ተወዳዲረ ነይረ። ተወዳዲርኪ ትፈልጢ ኢኺ? መዓስ እዩ? ቀዳማይ ዙርያ ውድድር ቡያ። ኣብቲ ቀዳማይ ኣብ ፈላሚ ዝነበረሉ ዙርያ ማለት እዩ። እወ። መበል ክንደይ ወጺኺ ነይርኪ ወይ ኣብ ክንደይ መድረኽ በጺሕኪ ነይርኪ? ስጋብ መጠረሻ በጺሐ ግን ኣይበልኩን። ኣይተዓወትክን። ክሳብ መጨረሽታ ግና በጺሕኪ ነይርኪ። እወ። ስለዚ ሕነ ሕነ ናታ ክተማልሲ ኢኺ ኣብዚ መጺኺ ዘለኺ ማለት እዩ። እፍትን። እሞ ብኻ ዘይሓተትኩኻ ሕጂ ኣፍሪሕክዮም ኣለኺ ነዞም መወዳድርትኺ። ኖ፣ ኖ፣ ኣይፍርሖምን እየ። ከከም ዕድልካ እዩ። ከከም ዕድልካ እዩ። እዚኣ ሕቶ ተዝሕተታስ ኢልኪ ትሓስብያ ሕቶ ትህሉ ዶ? እዚኣስ ተዝሓቱኒ። ዳርጋ መብዛሕትኡ ትብል እንዲኻ ሓደ ሓደ እዩ ዝብለካ። ኣብቲ ናትካ ክትበጽሕ ግን ዘይሓሰብካ እዩ ዝጸንሓካ። ስለዚስ ምናልባት እዛ ጣዕመ ዝሓተትክዎ እውን ናባኺ ተትመጽእስ ምተጋገኽያ ነይርኪ ማለት እዩ። ኖ፣ ኖ፣ እዛ ትብልኒ መለስክዋ። ዘለኺ። ሕራይ፣ እሞ እዚኣ ኸኣ ካብተን ትምልስየን ንግበራ። ኣሜን። ሸኽ ኢብራሂም ሱልጣን ንኣጠቓቕማ ባንዴራታት ኤርትራን ኢትዮጵያን ቅጥዕን ሕግን ንኽግበረሉ ንመራሕ መንግስቲ ምስ ሓተቱ፣ ተድላ ባይሩ ዝሃቦም መልሲ እንታይ እዩ ነይሩ? መልሲ ናይ ተድላ ባይሩ ማለት ድዩ? እወ። ክልቲኤን ባንዴራታት ብማዕረ ከንበልብላ ምዃነን እዩ መልሲ ሂብዎ። ምኽንያቱ ክልቲኤን ብፈደራል ንቑነን ስለ ዘለና ክልቲኤን ኣብ ሰንደቅ ከንበልብላ እየን። እንተኾነ ግን እዚ ናይ ኢትዮጵያ ኣዴና ስለ ዝኾነት ክትሓቕፎና ዝዓይነቱ መልሲ ሂብዎ። ኣጆኺ፣ እታ ግዜ ክዳሓን ተጠቐምላ። እዚ ተድላ ባይሩ ንሕብረት ደጋፊ ሕብረት ስለ ዝነበረ ግድን እዩ ናይ ኢትዮጵያ ባንዴራ ክስቀል ኣለዋ ኢሉ ተጣቢቑ። ግዜ ኣኺላ ራሄል፣ ሓደ ነጥቢ ወሲድኪ ኣለኺ። ነታ መንፈስ ናይታ መልሲ ትንክፍ ኣቢልክያ ነይርኪ። ሸኽ ኢብራሂም ሱልጣን ንኣጠቓቕማ ባንዴራታት ኤርትራን ኢትዮጵያን ቅጥዕን ሕግን ንኽግበረሉ ንመራሕ መንግስቲ ምስ ሓተቱ፣ ተድላ ባይሩ ሓንትን ሃገራዊትን ባንዴራ እታ ናይ ኢትዮጵያ ባንዴራ ኮይና፣ ንሳ ድማ ኣብ ልዕሊ እታ ናይ ኤርትራ ቀዳምነት ክትሕዝ ግድን ከም ዝኸውን ኢሉ እዩ መሊስሉ ማለት እዩ። ንጉሰ፣ እንተወይ ርሒሳትካ ነይራ እያ፣ ምሾ እታ ቁጽሪ ዘይብላ። ክሳብ ሰለስተ ነጥብስ በጺሕካ ነይርካ። ሙሉእ ነብሲ ኣይኮነትን እምበር። ሙሉእ ነብሲ ኣይኮነትን። እሞ ሕጂ ትምላኣ ዲኻ? ኣርባዕተ ነጥቢ ሂብካ? Hopefully። ሓላፊ ጋዜጣ ደሃይ ኤርትራ ዝነበሩ መን እዮም? ወልደኣብ ወልደማርያም። ኣይመለስካያን። ሽም ስለ ዝኾነት ከኣ ሓንቲ ዕድል እያ። ሓላፊ ጋዜጣ ደሃይ ኤርትራ ዝነበሩ መሓመድ ሳልሕ መሓመድ እዮም። ጠዓመ። የስ። ጠዓመ ኸ ክትምልሳ ትደሊ ሕቶ ኣላ ዶ? ኩለን። እዛ ሕቶሲ ተዝሓተኒ ገለ ትብላ? ወይ እንዳንበብካ ከለኻ ዝኾነ ነዚ ውድድር ክትዳሎ ኢልካ መወከሲታት እንዳንበብካ ከለኻ ሓንቲ ፍልይቲ ሕቶ እሞ ትጸንሓካ ወይ ገለ ሓበሬታ እዚኣስ ተዝሕተታ። ዋ፣ ከምኡ ደኣ ኩሉ እቲ ትፈልጦ እዚኣስ ተዝሕተታ ትብል እንዲኻ። እወ። ግን ኣብቲ ሕቶ ዝበጽሓካ ዕጫ ኣሎ። እቲ ሕቶ ከቢድ ክኸውን ይኽእል ኩሉ ስለ ዘይተዓሞ ግድን እዩ። ስለዚ እታ ዝኾነት ሕቶ እታ ትበጽሓካ ከመይ ጌርካ ትምልሳ ወይ ድማ እንታይ ሒዝካ ትጸንሓ እዩ። ውድድር ቡያ ትከታተላ ዲኻ? እወ። እቲ ሕቶታት ኣብኡ ዘሎ ከመይ ትረኽቦ? ብርቱዕ እዩ። እቲ ንሱ ዘልዕሎ ኣንግል መሃሪ ኮይኑ ሓያል እዩ። መሃሪ ሓያል ግን ብርቱዕ እዩ። እዋ፣ ሰባት ምልስዎ ስለ ዘለዎ ቀሊል ክኸውን ይኽእል እዩ፣ ግን ሓያል ሕቶታት እዩ። ሕራይ፣ እሞ እዚኣ ካብተን ቀለልቲ ትኸውን ተስፋ እገብር። ሕራይ። መወዳእታ ሕቶ ኸያ። ኦኬ። እታ ሰማያዊ ዝምድራን ኣብ ማእከላ ቀጠልያ ኣውሊዕ ዝተሳእላን ኣብ እዋን ፈደሬሽን ባንዴራ ኤርትራ ዝነበረት ከም ዝነደፉ ዝእመነሎም ኣባል ባይቶ መን እዮም? ስም እያ፣ ስለዚ ሓንቲ ዕድል እያ። ኣስተውዒልካ ግዜኻ እንዳሓለኸ። ኣዝማች። ኣጆኻ። ግን ኣስተውዒልካ። ዕመር ሃኪቶ። ኣይመለስካያን። እታ ሰማያዊ ዝምድራን ኣብ ማእከላ ቀጠልያ ኣውሊዕ ዝተሳእላን ኣብ እዋን ፈደሬሽን ባንዴራ ኤርትራ ዝነበረት ከም ዝነደፉ ዝእመነሎም ኣባል ባይቶ ደግያት በየነ ዛህላ እዮም። መጽያትልካ? እወ፣ እቲ ሽም መጻልካ እዩ። ምኽንያቱ ዕመር ሃኪቶ ሓንቲ ናይ ባንዴራ ንድፊ ሒዙ ከም ዝመጸ፣ ካልእ እውን ካብቶም ባይቶ ካልእ ሕብሪ ወይ ድማ ካልእ ቅዲ ዘለዋ ሒዙ መጺኡ ከም ዝነበረ፣ ናይ ደግያት በየነ ዛህላይ እውን ከምኡ ሒዙ መጺኡ ከም ዝነበረስ ኣብቲ ናይ ታሪኽ ታሽሙ ይፈልጦ እየ። ነዚኣ መን ኣምጺእዋ ጥራይ ኢኻ ካብ ሰለስቲኦም? ልክዕ። ብኸምኡ እየ ናብ ዕመር ሃኪቶ ከይደ። ጽቡቕ። ሕራይ? ራሄል? ኣቤት። እዞም መወዳድርቲ ከመይ ረኺብክዮም? ንፉዓት እዮም። ንፉዓት እዮም። እሞ ተሃላሊኾምኺ ድዮም ዋላ ተሃላሊኽክዮም ኣብዚ ውድድር? ከመይ ገምጊምክዮም? ኖ፣ ኖ፣ ሕቶይ ተሃላሊኽ ንሶም ኣይኮኑን። ንሶም ኣይኮኑን። እሞ እዛ ሕቶ ደሓነይ ዘይተተሃላልኽ ትኸውን። ንኢብራሂም ሱልጣን ኣመልኪቱ ፕሬዚደንት ናይ ኤርትራዊት ሪፐብሊክ ኮይኑ ድማ ምስ በዓል ሳሙኤል ኣዳምስን ቶማስ ፔይንን ክነጻጸር ዝኽእል ዝነበረ ሰብኣይ ኢሉ ዝገለጸ መን እዩ? ማርኬሊ። ሙሉእ መልሲ! ሙሉእ መልሲ። ንኢብራሂም ሱልጣን ኣመልኪቱ ፕሬዚደንት ናይ ኤርትራዊት ሪፐብሊክ ኮይኑ ድማ ምስ በዓል ሳሙኤል ኣዳምስን ቶማስ ፔይንን ክነጻጸር ዝኽእል ዝነበረ ሰብኣይ ኢሉ ዝገለጸ ኣሜሪካዊ ቆንስል ኣብ ኣስመራ ዝነበረ ማልኬሂ እዩ። እሞ ውድድርና እምበኣረይ ክቡራት ተኸታተልቲ መደብ ውድድር ታሪኻዊ ፍልጠት ጉያ ክትከታተልዎ ዝጸናሕኩም መደብ መንጎ መንእሰያት ሰራሕተኛታት ዞባ ዓንሰባ ከነካይዶ ዝቐነና ቀዳማይ መድረኽ ውድድር እዩ ነይሩ። ቀዳማይ መድረኽ በዚ ኣጋጣሚ እዚ ተዛዚሙ ኣሎ። ካልኣይን ዛዛምን መድረኽ ኣብ ዝመጽእ ሰሙን ሒዝናልኩም ክንቀርብ ኢና። ክሳብ ሽዑ ሰላም ቅነ። ኣሰር ክሕዝ ታሪኽ ዝሓለፉ፣ ኣሰር ክንገድፍ ፍልጠት ንዝስዕቡ፣ ሕሉፍናዩ ክብረት ሰረት ሓበን፣ ንቕሓት እዩ ካብ ጽውጽዋይ ዘድሕን። ቡያ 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 ቡያ።